مودات وانت تصبق أي ما أملاخنا مودات أنا تصبق لنا ملاك قدوس رفع لي كادما كاب نفس الطفاعات كاب سعودات حبونا مساتا قلتكو أيماتيك بكرتين ناتنا إيال قبر كرسوس ولدت تنقات أبرهاتين إلسابيت نفس كلهم سماعتات إرترانا نفس عرفتها بدنا أبحزن دلو كلهم دماء مسكنا خواهي من مسخاتنا نعلنا نعطو زلنا زمن دماء أملاخنا زمن محرز زمن سلام بغيرنا بسماعة البراكونا سنكاي قدس من بسخات نسا قال كان تاب سمايكم دماء مدريكم نعلت مقبنا على معبنا احنا نزبدلنا بدلنكم تحرقنا لهم بدلنا نعسان بدلنا كبفاد احنا ننبر فتنا يتتونا نقسن حيدا كبرن نزل على منات كاين مامين وزيت يا مريم بن يكرس قوري من أصلا تسلم عندنا غد نقري خبز قاهم بمجد عندي جامع التباط ويتا سلا والسلام فكله بسغك عن سبرتي غفرك رسول مرقي وملتسقى جامع المساقي أفسد دسبلكي هتياتنا سريلنا نفتو الدخي يذكر سسمنتانا محرة من لنا آمين
ለዕረፍተ እግዚአ
እግዚእነ ሰአሊ በእንቲአነ ከመ ይምሃረነ ወይስሃለነ ያሰሪ ሂሩቶ በላዕሌነ ሠርዓ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእነ አመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ረመዳን ኢየሱስ ክርስቶስ ወትረ ያህሉ ማእከሌው ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገረሙ እግዚእነ ወአምላክ ረመዳን ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሳይሎ ምሕረቱ ያሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ
ቅዱስ ቅዱስ ይመውት ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞን ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞን ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋን ወሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ስብሐት በዓለም ምሕረት ነፍስ ፈጣሪያ ዝኾንካ አምላክ ምጣር ዓለም ካብ ኣብ ተወለድካ ነመስግነካ ኣለና። ኣብ ቅዱሳኑ ዝዓረብ ናይ ሮት ቃሊኻ ንስኻ ብዘይቋር ምስጋናን ባሕሪ ሰራዊት መላእክትን ትምስገን ኢኻ። ብኢድ ዘይተፈጠርካ ኣባቱ ፈጠርካ ንጹሕን ቅዱስን ዘይትመርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግን ኣለዉ። ንነፍስት በጠር መዝገብ ጥበብ ረዳ መንጎት ቅዱስ ዘሀብት መምህር ቅዱሳንን መሰረት ዓለምን ዝኾንካ ጸሎት ምጽአን ትቅበል ወልድ ዋድና ኻ ነመስግን ኣለና። ቀዳማይ በኩርና ያብቃነ ዘምን ዝዋዓካ ንዓና ንኩሉ ዝኸውነትካ ጸጋ ዝሃብካና ንስኻ ኮነ ብዘይብሉ ጻቦ ጻጼን ቁንቁኔን ዘየባላሽ ሃብቲ ዘለዎ ነቶም ክፍጽም ርቢ ዝኣምንኻ ትህብ ንመላእክቲ ከመስግኑ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ኣላውና ብርሃን ኢኻ። ነታ ኣባና ዝነበረ መዝገጽን መጣሪሒ ካብ ፍቓድ ኣቦኻ ብራኻልና ካብ መዓሞ ጸልማት ተምግራና ውፅኻና ካብ መጣሊንካ ሕይወት ሃብካና ካብ ባርነት ዓራ ውፃኻና ብመስቀልካ ናብቲ ኣብ ሰናያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ እነዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንዓኻና ኣምላኽና ክንውድስን ብዘይምቁራፅ ኩሉ ሰዓካ ነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ።
እግዚአብሔር ምስናይ ዘላለም መንግሥት ስብሐት ምስጋና ዚ ንሳልሳ ጊዜ ከአብና ነቐርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስክነካሎ ኦ ኩሉ ነፍሲ ዝወርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስቶም ጦም ወሓስማ ኣባላት ከባና ዘዳኻ ካብ ጥፍኣት ወደብ ሕይወት ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ ምድሓን ዘለዎ ፀጉዒ መግቢ ዝኾንካና ንስኻ ኢኻ ነቶም ኣብ ባሕሪ ጭንደቑ ተድሕን ነቶም ኣብ ምድረ በዳ ዘለኹ ኣብ ፀጋኻ ተሓዊ ነቶም ኣብ ጽልማ ማእሰር ዘለኹ ኣምሳቶም ትነብር ካብ ማእሰርቲ ሞት ፈታሕኻና ንመሳኺንን ንዝበኺን ዝናዞም ነቶም ጻማው ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስ ዘረቐ ንስኻ ኢኻ ጎይታ ነቢያትን ሃዋርያትን ብሕቦን ዘመስግኑኻ ንዓኻ ንውድስን ነመስገነካና ኣለና ኣብ ማህደር ሕይወት ምንትኸ ንዕርባኣር ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኩሉ ንኣሽትን ንዓበይትን መመሓደርን ንህዝቡን ንጓሳን ንመጓስን ብምሕረትካ ሓሉ ኦ ጎይታናን ኣምላኽናን ብሩክ መንግሥትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓት ንውሉድ ወለዶን ዘይውዳን ዘለዓለም ዓለም ለዓለም ወለ ትውልደ ትውልድ ዘያሃልቅ ለዓለም ዓለም ጸጋ ዘእግዚአብሔር ይሃሉ ለአምላክ ሪቱ ህሊና ልብከ ብነ አቡነ ዘበሰማይ አቡነ ዘበሰማያት አቡነ ዘበሰማያት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኾኑ ሓይሊ ዘለዎ ንኩሉ ነፍሱን ዝሕሉ ካብቲ ትጀምር ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ ማንቀብ ጸልማ ዘውፃኸና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰር ፈትሕካ ብእምነት ከለልካና ቅዱሳዕ ካብ ባሮቱ ዘይረሃብ ምስኣቶም ዝነብር ነታ ብምፍራን ብምርዓድን እትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ
كنحلنا خازم مرمر كيدمنا يزلينا فريت قريبنا زي مترطار كنت وقلنا سمعنا زي مرمر برهان بسرا والسمايات يونايت معدروم دنبلي كان ملاك مسكانا مالي سمعيو وقويتان لمنا قالنا سمعنا نعغان مسكن نعغان ودسن نعغان بارخنا لنا باخر ما كل سنة من ذي قارس كالهابنا وقويتان احنا برد كان مسكن كالونا نسورات مركوس نعورات برهان عنكاسات قرلن سامات منسي بحمام تتعظم حوي نسمامات وصفن كايم موزر فن سلمات كاسقايو برهان زفتر زي عرب صحي زي تفنبراتي كل سعب لدو كل سانو زبر الصحي بمد فتانو كل سلمات عالم زفتر ايو سابن برهان توليد كان كل تقلت كان نفس ملس كان سراغان كل دما ببزل يقدم كحالقان ملاك زفتر كاب كل قيس عالم نمدرس فتر كان سراغا كابتن تتبابنا يمرون كاب آبنا بز عالم تلاخة زهلاوي زي برسل زي مرمرني زي منفسي نزل السركان نانسخان مزقونيخا سنكاون مستنكري أوبيتان انتزن احنا بارات كانوا دسك كاربانا كل فترة دما بمرعد منفس فرحاتن نبغى زي الوطنات كأن نتاب كنا بوها ما ساتمت كنس الجبر كنا كابسا مرعد تكون نتنبع عزان نكون على زاب كان سواء كل حيل سلام منفس كنا بساب كنا زي فتاكم فتح دما مصاب بغافر جبر كنا أما خلناهم كانوا معرض كنا وبيتان تمدر من غاسم عيو وبيتان زم لمن كونين كسس أبغى يخصص على السلاين دعوة هبنا كم تلال سلاكم كل زي قارة صلت هبنا أوزل عن مقسمة نمبلتات سننا زختامات كاتقبل بحاتيان الوصورة كانسل نعيش علبن نطفعات ملس أبيت ما سرتن دلو أدهن وقويتنا أملاقنا نبرح من قسنات كاينة نخلنا تساقعو خنانا اسمالك اكزيو نايت إنسان نسقل ودخل عن كايو زي تفك عدس كايو تزاد كارما ستتعطف أنا تتفعل لغايو بما تودها أنت وجغايو وبيتان أنت زن إحنا بارد كان مسكنك كارلنا نسيبي
ካሎና ሊቃነ መላእክት ዘይቆረ ምስጋና ማልየት ኩሉ ሰዓት መስኩን ካይካ ቆይታ ዛጋሲ በአቅመቴትን ማልየትን ኩሉ ሰዓት መስኩን ካናይ ኩሉ ምስጋና እዩ ቅድም ሰዓት ነበረ እናትካ ቃልእ እናትካ ምክረ እናትካ ጥበብ እናትካ ምፅሓን ትላካይኻ ዓለም ከይተፈጥረ ምሳኻሉ ዝኾነ እወት ባርሰብ ንግድሓም ስጋት ተገልጸካል ካባሮታት እያ ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለ ዘጎይታ ንሕና ባሮትካ ንወድሰካ ኣሎና ይጭኖ መንፈስ ስለዘይ በለነቶም ተሰልዙ በረም ዝረደሙ ነታም ረግረግ ኃጢአቶ አይተም ሳቃይ መድኃኒ ይጥመያት ዝዓልን ግፋዓት ዝበቀለለም ዓርክም መናን ጻድቃን ዝምስክረሎም ንንጻሕን ማደሪኦም ብጽድቅን ዝጽውዕዎ ሰማይ ንመበለት ከዳን ንጸብታማት ዝዓለን ታምራምካን እምነትን መንፈስናት ጸጋን ኃይልን ክትኮን ተኸለ ቤተ ክርስቲያን ቁን መራዝ ወጎይታ ከይረፍና ቅዱሳና ኻና ወደስና ብዋምሳል መንግሥትካ ብልባትና እንፈልጣለና ባኻም ፍቅሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካን ዘለዓለም ዓለም በእንቲአከ ስብሐት ለአብ ለዘአንቃሐነ እምክቡድንዋ ስብሐት ለወልድ ፈወሰነ እምጽንዕ ሕማም ስብሐት ለመንፈስ ቅዱስ ለዘሐወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስብስባ ቃሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረብ አለ አምላክ ረበለልና መልአካ ቅዱስ ሩፋኤል ሊካ ድማ ተራዳእና እናዓትቦ ዘለና ዘመን ድማ ዘመን ሰላም ዘመን ዕርቂ ዘመን ምሕረት ግበረልና ብሓሳብና ንልወጠሉ ናብ ሰማይ ንጥምተሉ ዘመን ግበረልና ነፍሳታ ግብርቲከ ዋይማቲከ በኩረ ጽዮን ናትናኤል ገብረ ክርስቶስ ወለተ ጥምቀት አብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ሃባኻይሞ ንስኻ ጻናን ዓልና ከምቲ ንሐዋርያት ዘምሃርካዮ ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ያዕለፍ እግዚኦ ጸወነ ኮንከነ
ለትውልደ
ትንሣኤ ለኩሉ ዘሥጋ እስከ ለዓለም ምሕረቱ ለአምላከ ሰማይ ወካዕበነ ሰበኩ ዘኩሎ ይእዝያን ከም ብሓዲስ ኩሉ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ንልምን ኣለና። ንውሓት ለይቲ ስለ ዝሓለወና ነመስግኖ ኣለና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብፅሕና እዩ። ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንዝቡ ከዓ ብሓይሊ መላእክቲ ክሓፅር ንብል ኣለና። ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ወይጽር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለትና ጌርና ሎሚ ሃበና ንሕና ዝበደለና በደልን ከም ዝሓደግና በደልና ንኣሳና ድግን ካብ ፋድና ፈተና ይተእትወና መንግሥትን ክብሪ ዘለዓለም ናትካ እዩ ኣሜን። በውእትቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕሊና ከድንግል ሥጋኮን ድንግል ኣደ እግዚአብሔር ተዋሕዶ ጎይታ ሰራዊት ሰላም ለኪ ንስሪ ካብ ኣንስቲ ብርክቲ ፍረከርሰቦ ንብረም ወምልተጸጋ እግዚአብሔር ምስራፍ ኦ ስእሊ ደስ በልኪ ኃጢአትና ሰሪየልና ናፈቶ ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን። ኦ ንኩሉ ትሕዝ ጎይታ ንውሓት ለይቲ ዝሓለወና ዝሓላና ንስኻ ኢኻ ሙሉ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኩሉ ትሕዝ ጎይታ ሩሩሕ መራሒ መልኣካ ስደደልና ከም ቤት ፍቅረኻ ኣርብለልና ከምዚ ምሕረትካ ድማ መሳና ደምስስ ካባና ንሓደ ካብ ጸጋኻ ብፁም ፍልይ ትግበር ምእንቲ እቲ ኣብ ልዕልና ትስምየ ዓብዪ ስምካ ኢልካ ቅረበለና ናይ ትሕደገና ኣብ ቅድሚኻ ናብ ቅድሚ ክርስቶስ ወድኻ ንጉስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋናን ጽንዓትን ትምብኡ ዘለካ ሎሚ ኩሉ ሰዓን ዘለዓለም ዓለም ይእዜኒ ዘፈኒ ወለዓለም አመ ዓለም አሜን። አምላከ አማልክት አምላከ አማልክት እግዚአብሔር ነበበ እግዚአብሔር ነበበ ወፀውዓ ለምድር ወፀውዓ ለምድር አምላከ አማልክት እግዚአብሔር ነበበ ወፀውዓ
ማሕበረ እግዚአብሔር አድኅኖቶ ንስምካ ከመስግኑ ቅዱስን ዝፈጠርከ ማብሰት ኣብሰብ እስከመስግኑ ቅዱስን ዝፈጠርከ ናብ ሰማያትን ኣብ ምድርን ዘለው ኩሎም ናባኻን ቃሩ ለው ዓለም ዝሓዝካ እግዚኣብሔር ኣምላኽና ንስባይኻ ዘፈጠርከ ለስምከ ይሴብሕ ሰማይ ከምኡ ድማ ምድሪ ይኩን ዕለት መግብና ለማዕበልና ንሕናኒ ዝበደሉና በደልን ከም ዝሓደግናሉ በደልናን ኣምሳና ድገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ህሊናኸ ድንግል ኢኺ
بسقاكون دنقري خاد إجابير تباط قلت سراوي سلام لك له نسخي كاب عن السبرقتي خي فركرسكم برغي وأمل تتسقى إجابير مساخي وفسيت الدس بالكيات يتناصر يدنا نفت ودقي يسوس كرسوس من تانا محرات لمن النامين وأملاخنا أملاخ حبسنا أملاخ دسانيخا نظام حاج مسكان غاب حضر بتمغرس كاخوا غاسرية نيوتن كل من ساميين زمزم شاموتنا نسمبارت كاسرة تقبل أبسام حدا قرد نقول حتى ما يتطنى نسوام تقبل صلاة كنت عم عذابكم بخير صح وويتنا أملاخنا ترن برايت الرانيخا ومحاري تمتنا تملسناها أبزل العالمنا أبزل منسن كن سجل كان سن كاب حرت كنا مسكنن كنا خبرن كنا مسكنن كنودسن بحد ودخا بوزل لك مسكانا صنعاتن لو من كل ساعة نزل عالم عالم
ዘይወፅእ እምጽባህ ሃሌሉያ ከመ ዘይወፅእ
ርሶ
ለካህናት ዲበ ርሶም ለካህናት አክሊለ አክሊላት አክሊለ አክሊላት ዲበ ርሶም ለካህናት ባሕብሮ ዲበ ርሶም ዲበ ርሶም ለካህናት ዲበ ርሶም አክሊለ
ሰማያት በንድረ መባርክ ከማሁ ምጽአቶ ለወልደ እግዚአብሔር ምስለ አእላፍ መላእክት ወኩሎሙ ሊቃነ መላእክት ከማሁ ምጽአቶ ለወልደ እግዚአብሔር አክሊለ አክሊላት ዲበ ርእሶሙ ለካህናት ተሳለኒ እግዚኦ ተሳለኒ እስመ ሃሌሉያ ተሳለኒ እግዚኦ ተሳለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ እግዚኦ ለነፍሳት አግብርቲከ ወአማቲከ ለመንፈሳውያን እግዚኦ አይርን ነፍሳት አግብርቲከ ወአማቲከ ኩሎሙ ክርስቶስ ለነፍሳት አግብርቲከ ወአማቲከ ለመንፈሳውያን በኩረ ጽዮን ናትናኤል ገብረ
ክርስቶስ አብርሃ ጽዮን ወለተ ጥምቀት ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናፃና ንዓልና ኣብ ሰማያት ትነብር ኣቦና ሽንካዊ ቅዱስ ንስዋት ምጽዋት ፋድካምታ ኣብ ሰማይ ከምኡ ድማ ምድሪ ይኹን ናለት እንጌራና ሎሚ ሃበና ንሕናን ዝበደልና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ኩሉ ክፋት ሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ሕልናኺ ድንግል ኢኺ ስጋኸውን ድንግል ኢኺ ብእግዚአብሔር ተወልድ ጎይታ ሰራዊት ሰላም ለካ ስኺ ካብ ኣንስቲ ብሩኽቲ ኢኺ ፍረ ከርሶም ብሩኽ ኦ ምልዕተ ጸጋ እግዚአብሔር ምሳኪ ኦ ፍስሕት ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነና አሜን። ወስራይላቲ ለነፍስየ እስመ አበስኩ ለከ እጅዮ ለነፍስየ እስመ አበስኩ ለከ እጅዮ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢየ ሙሴ አይረፍ ነፍሳታ ግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይርፍ ነፍሳተ አግብርቲከ ወአማቲከ ኩሎም አይረፍ ነፍሳታ ግብርቲከ ዋይማቲከ በክረ ጽዮን ናትናኤል ገብረ ክርስቶስ ወለተ ጥምቀት አብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ንፅንናዕ ሃባካ ይመስኻ ፀናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ሎሚ ሃበና ንሕና ንዝበደሉና በደለና ኩሉ ዝሓደግናሎ በደልና ናብሳና እንደገልና ፍቓድህነና እምበር ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኩ ድናኻ ድንግል ኢኺ ስጋኹም ድንግል ኢኺ ወደ እግዚአብሔር ጸባኦት ጎይታ ሰራዊት ሰላም ለክልኩ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ገጸከ
ነፍሳት አግብርቲከ ወአይማቲከ በኵረ ጽዮን ናትናኤል ገብረ ክርስቶስ ወለተ ጥምቀት አብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምጽናዕ ኸባኻይማ ኣምላኽና ንስኻ ጽናናዓልና ንዓና ድማ ወዲ ሰብ መወዳእቱን ተጸብቐይሞ መወዳእታ ኩልና ጸብቐልና መልኣካ ቅዱስ ሩፋኤል ኢካ ድማ ተራዳእና እንኣትዎ ዘለና ዘመን ድማ ኣምላኽና ውሽጥና ዝሕደሰሉ ኣእምሮና ዝልወጠሉ መንፈስ እናዓብየሉ ዘመን ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ እንታ ብሰማይ ከምኡ ድማ ምድሪ ይኩን ዕለት ምግብና ለማሃበና ንበደሉና በደሎም እንዳሓረግናሎም በደልና ናምሳና ንገልጽ ካብ ሸዋድነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ዘለዓለም ናትካ ይመዓኒ ወወልድቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹም ድንግል ኢኺ ኣዳይ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወካዕበ ናሰበብ ዘኩሎ ሕዝብ እግዚአብሔር ዘበሰማያት መንግሥት
ለነፍሳት አክብርቲከ ወአማቲከ ዘበሰማያት መንግሥተ ክፍልተ ነፍሳት አክብርቲከ ወአማቲከ በእንተ ነፍሳት አክብርቲከ ወአማቲከ በእንተ ነፍሳት አክብርቲከ ወአማቲከ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ያሉ ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ
በእንተ ወንጌል
ቅዱስ መሐለ እግዚአብሔር ወይንየስህ አንተ ዳህኑ ለዓለም በደመ ሲመቱ ለመልደት ሄደ እግዚአብሔር በየማንድ
በሲመቱ ለመድረስ የሰው ወይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል
لزلعلم عالم كبر المسكانة نعيكم وإنجيل ماتيوس معرف 24 كابتر 36 كساب 44 سلتا معلتتيان سلتا ساعتيان كونه سلتا ساعتيان جنا بزياب بينو ملاك السماي انتخونكا ويش ودي زفلت أبون كم تبزمنا زغنا مسات ودي سبكا كم خون إيو كم تبقدنا أما يايه زنبري كساعتان وهنا مركب زات ولا معتي يبلعون يساتيون يأتون يتعاتون نبرمو ما يايه مسكين كله ساعة طف أي فلتون مسات ودي سبدما كم خون إيو شعو كلتا أبرات خونو يوم حدا خوساد حدا خاف الدبي كلتا نسي أما تحان كتحنا عين حان تغتوساد حان تدماغ تفدقيا سلا زبويتاكم بين الساعات كم زمص أي تفتوني خم منوحو كنا خاز فلتو بعد بيتنا سراق زمصلا جزي أنت زفتاس من نقحة بيتو تقعات كلا ونسقايم بلن سلا زي ودساب زي حسبكم ما جزيك مصيمو نسقاتكم لما اتدالكم كنو سماين مدرن كحلفيو قال جناي فحاك حلفني بلا كرسون دكم زمرتون أمن قال قدسون جيل يتكوى
ነፍሳታ አግብርቲከ ወአይማቲከ በኵረ ጽዮን ናትናኤል ገብረ ክርስቶስ ወለተ ጥምቀት አብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምጽናዕ ሃባኻ ኢልሞስኻ ጻናንዓልና ብሰማያት ትነብር ኣቦና ስምካ ይቀደስ በስመ አብ ወወልድ ወመንፈስ ቅዱስ ሓደ አምላክ አተሐወይ ኣብዚ ልቦና ዝኾን እቲ ገዛእ ርእሶምን እንትኻን ንጹህ መስዋዕቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንተኻ ጽልን ዘቐርብን ካህናይ ትሕደጎ ከመይ ከምትን ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮይንካ ደኣ ነቲ ኸንፅንበሎ ነቲ ምእንተኻ ዝልምኖ ስርየት ምእንቲ ኩሎም ሓጣን ኣምልኾም ከናሕስየሎም ዝልምኖ ስማዕ ኣንታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከ ካልእ ምእንቲ ኸደኒኑ ምሕረት ዝልምን ንስኻ ብማሕተም ሰማያዊ ምርዓዊ ክርስቶስ ሕቱም ክነስኽዳ ስለምንታይ ኮንቲ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበር ቤተ ክርስቲያን ንደገ ተውፅአካ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣትዋ ደጊኣ ተዓፅወልካ እያ መርዓዊኣ ኣብ ዝመጾ ግዜ ሕፀይቱ ንመርዓዊኣ ማዕጾኣ ትኸፍተሉ ትምግቦ እውን ባዕዲ ግና ኣይተዋሃቦን እሞ ኸብኡ ኣይጠዕምን እዩ ኣብ ግዜ ኸብካብኡ ስጉኡ ክብላዕ ምግቢ ገይሩ ዝስውዕ መርዓዊ ዝረኣየ መን ኣሎ እግዚአብሔር ኣብዚ ዓለም ሓድሽ ግብሪ ገበረ
ዓለም ካብ ዝፍጠርካ ኣብ ዘይክዎ ከምኡ ዝገበረ የልዎን ኣብ ግዜ መርዓው ካብኡ ክበልዑን ብኡ ዝኣመንካ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰልዐ ኣብ ግዜ መርዑ መብልዕን መስን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽ ብሩኽ እዩ። ንዑ ክሳብ ዘለኣለም ምስጋና ይኹኖ ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርእሲ እዛ ከውሒ እዚኣ ቤተ ክርስቲያን ናይ ካንፃየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም። መፍትሒ መንግስቲ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝኣስር ክኸውን እዩ። ኣብ ምድሪ ዝፈትሐካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልከ ንስኻ ኢኻ። ሰብኡትና ንስምባሮት ከኸሎም በብስሞም በቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ። ሓጥን በድለኛም ዝኾንኩ ባይ በቓል ባሪኻ ብፍልጠት ብዘይፍልጠት እንተበደሉ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ሓልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይ ትሑት ባሪኻ ፍትሐኒ። ብኣብ ስሉስ ቅዱስ ኣብ ወልድን መንፈስ ቅዱስን ዝተፈትሑን ነፃ ዝወፁን ይኹኑ። ሓጥን በደለኛም ዝኾንኩ በቓል ባሪኻ ዝተፈትሑ ይኹኑ። መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስባሮትካ ንስሖም ተቐበል ናይ ዘለኣለም ህይወት ብርሃን ካብርሃሎም ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ንዓይኒ ባርያኻ ሓጢኣተይ ስርየለይ ንኩሎም ሰብኡትና ንስምባሮትካ ካብ በደልን መርገምን ኣድሕኖም ኦ ጎይታ በእ ንዘርቦን ንሰርሖን ንሓስቦን ኩሉ ንዓኻ እንተበደልና ሓደገልና ስርየልና ናሕሲልና ይቕረበለልና እግዚኣብሔር ኣምላኽና ንስኻለዋ መፍቀሪ ሰብ ኢኻ እሞ ጎይታ ዝተፈትሕና ነፃ ዝወፃና ግብረና ንኩሎም ህዝቢ ከፍትሓዮም ሓጢኣተኛን ዝኾንኩ ንዓይና ኣገልግል ኢኻ ምትሓኒ ኦ ጎይታ ንርእሰ ሊቃነ ጳጳስና ኣባ አንጦኒዮስ ዘክሮ ነብሱ ዕረፍ ጳጳስና ኣባ መቃርዮስን ንሱ ጳጳስና ኣባ ሽኖዳን ዘክሮም ኣምላኽ ንብዙሕ ዓመታትን ነዊሕ ዘመናትን ብፅድቅን ሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ጎይታ ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣናጉንስ ስናን በብምዝምራን ደናግል መነኮሳትን ረዳን ተዋርን ዘይብለን ዘኽታማትን ሰውትና ንስና ኣረጎትን ህፃናትን ኣብዛ ቅዱስ ቤተክርስቲያን ካቂሞም ዘለዎ ህዝብኻ ዘክሮም ብእምነት ክርስቶስ ኣጽናዕዮም ኦ ጎይታ ብቕኑዕ ሃይማኖት ጸኒዖም ዝሞቱ ኣቦታትናን ኣሕዋትናን ሓትናን ነብሶም ዓርፍ ምስ ኣብርሃምን ይስሐቅን ያዕቆብን ንብር ንዓና እውን ካብ ኩሉ በደልን መርገምን ክሕደትን ካብ ሓሲኻን መሓለን ምውጋዝን ኣድሕነና ብክሕደትን ርክሰትን ምስካሓትን ለወጥ ሃይማኖትን ኣርማውያን ካብ ምስንባር ኣድሕነና ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ንዘለኣለም ፈፂምና ከም ንርሕቅ ግብረና ኦ ጎይታ ፍቓድካን ድሌትካን ኩሉ ሰዓት ፈፅም ሃበና ስምና ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መፅሓፍ ይበፅሓፈልና ብጎይታና ኢየሱስ ክርስቶስ ምስ ቅዱስ መንፈስ ቅዱስን ምስጋና ስልጣንን ብኡ ዘለካ ሎምን ኩሉ ሰዓት ዘለኣለም ዓለም ኣሜን።
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአብ ሰማይ ሰማያት ወሪዱ ነዚ መስዋዕት ዘጽለላን ዝቐድሰላን ዝዓለት እዚኣ ክንደይ ተፍሬሃ እዛ ሰዓት እዚኣ ክንደይ ተስደመምያ ሰላም እግዚአብሔር ምሳኤን ምስ ኩልኻትኩም ምእንቲ ትኽብሉ ብጽሞናን ብፍርሓትን ቁሙ ጸልዩ ኩሉ ዘገብራለ ጽድቅ ጻድቅ صادق مسواد أبونا أبراهام كابتن بلد كل تسانديم كم تقبل كأخوه بزحمة حبون جودن زخون نايبره ما تقبل أبايتهم وانك كل سنة كاملة قدوسك مدري خمس ذكروا أب سمعت عبد من سخذ ذكرهم بزون نزل على ما يتحدقهم وقويتا جز كادر لهم جز كادر لهم جز كخبايت بلس تغطي أحد ما خبري غايت في الأرض أخنني تحدقني أملاغين مدحنين سخيغم وشل لا يتبلني أو لوجيوس كيريوس يسوس
ክርስቶስ ወደ ሕያው እግዚአብሔር አጊዮስ ማቶስ ፓናቶና ላቲኖኒዩ አሜን። ክርስቶስ አምላኽና ዝሕብስ እዚ ንስሬት ሓጢአት ህዝብኻ ምእንቲ ትኸውን ብሓቂ ብየማን ካዕተብ ብኢድካውን ባርኽ ብሓይልኻ ቀድስ መንፈስካ ንጽህ እዚ ሕብስ እዚ ንስሬት ሓጢአት ህዝብኻ ይኹን። አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና። ካብ እግዚአብሔር ኣብ ስርየት ንምርካብ እዚ ምስጋና እዚ ዝዕቤት ዝቕቡል ይኹን ኣሜን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። እግዚአብሔር ኣምላኽና በረኸ ቁርባን ኣብየል ዝቕበልካ ንንኸውን ኣብ ውሽጢ መርከብ ንብርሃም ኣብርሰ ንባኒ ኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ኦሪና ኢያቡሳዊ ኣብ ቤት መቕደስ ጋ 2 ሳንቲም ካብ መበለት ዝቕበልካ ቅዱስካ ዘቕረቦ ንሓጥእ ባሪኻ መብኡን ቁርባኑን ተቐበል። በዚ ሓጢአቱ ይኹን በዚ ዓለምን ዝመጽእን ሰናይ ወጋፍ ደዮ ሎምን ኩሉ ሰዓት ንዘላለም ኣለ። እግዚአብሔር ጓሰዩ ዝጎለኒ የለን ኣብ ልሙሻሃ ይውልዐኒ ናብ ዘርፍሎ መምርሓኒ ንሱ ነፍሰ የዳ ምንቲ ስሙ ኢሉ ብመንገዲ ጽድቂ ይምርሓኒ በተድሃን መክርስካን የጸነንዓኒ እዩ ብርባርቡና ደሞት እኳ እንተ ከድኩድ ንስኻ መሳይኻ እሞ ክፉ ኣይፈርህን እየ ንስኻ ኣብ ቀድሚ ገጽህ ጽላኣተይ ማዲት ስርዓለይ ንርእሰይ ምስጥልዮ ጽውይል ባሃሎ ብሓቂ ሳሊ ምሕረትን ብኩሉ ዕድሜ ክሳብየን ናብ ቤተ እግዚአብሔርካ ንዝለዓለም ክነብር እየ። ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሰዓት ንዘላለም ዓለም ኣሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቀናናይ ገሊላ ምስ ፀውዕኻ ናብ መርዓ ዝኸድካ እሞ ዝባረኽካሎ ነቲ ማዩ ናብ ወይኒ ዝለወጥካዮ ነዚ ቅድሚኻ ዝቐረበ ወይኒ ከምኡ ግበሮ። ሕጂ እውን ባረኩ ፀሓይ ኩሉ ሰዓት ንህይወት ነብስናን ስጋናን መንፈስናን ይኹን። ኣብን ወልድ መንፈስ ቅዱስን ምሳና ኹን ወይን ደሳን ሓጎስ ምላ ንሰናይ ነገርን ህይወትን መድሓኒትን ንስሬት ሓጢአትን ልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎሞን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ብሩክ እግዚአብሔር አባዜ ኩሉ አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መንጽሔ ወመጽንዔ ኩልነ ኩሉ ዝሓዘ እግዚአብሔር አምላኽና ብሩክ እዩ። ወልድ ዋሕድ ጎይታናን መድኃኒትናን ኢየሱስ ክርስቶስ እውን ብሩክ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩክ እዩ። ዘላለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስን ክብሪ ምስጋናን ይግባእ ሎሞን ኩሉ ሰዓት ዘለዓለም አሜን። ኣቦታተይን ኣሕዋተይን ምእንታይን ምእንቲ መስዋዕት ዘንጸልዩ እግዚአብሔር ዝለመንካየ ኩሉ ይስማዕኻ ናይ ትበኽሮ ክርስቶስ ካህናት ዝኾኑ ናመልከ ጼዴቅን ኣሮንን ዘካርያስን ወስማዕት ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኩን የዕለት መግብና ሎሚ ሃበና ንሕና ዝበደልና በደሉን ከም ዝሓደግናሉ በደልናን ኣበሳና እንደገልና ክፋድፍነና እምበር ፈተና ይተድፈን መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ወዝትየ ማርያም ብላይ ቅዱስ ገብርኤል መልአክ ሰላምታ ሰላም ለከ ኣለኹ ሕዝናኸ ድንግል ኢኺ ብስጋኾን ድንግል ኢኺ ኣደ እግዚአብሔር ፀዋዕት ጎይታ ሰራዊት ሰላም ለከ ኣለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኩም ብሩኽ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ሰሪየልና ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኦ ኣቦይ ቀሲስ ብቅዱስ ጸሎትካ ዘክረን እግዚአብሔር ንኽነትከ ይሓልዋ መስዋዕትኻን ቁርባንካን እውን ብሩህ ገጽ ይቀበለልካ ጎይታ ከተድሕነኒ ስመር በል 3 ጊዜ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ይፍቲ ኣብ ዘለናዮም ፍርሓት እግዚአብሔር ንኹ
ለጸሎት
ዝበሃል እግዚአብሔር አቡን ጎይታናን አምላኽና መድሓኒናን ኢየሱስ ክርስቶስ ነመስግኖ ኣለና ሰዊርና ረዲኡና ሓሊውና ኣቕሪብና ተቐቢልና ተማዕቂብና ናዝኒዕና ሰዓት ያው ናብፅሕና እሞ በዛ ቅድስ ዕለት እዚኣ ብኩሉ ዘመን ሂወትና ፍጹም ሰላም ክሕልወና ንኩሉ ዝሕዝ እግዚአብሔር አምላኽና ንለምኖ ስለሰተርካና ዝረዳእኻና ዝሓለኻና ናባኻ ስለዘቕረብካና ዝተቐበልካና ስለዘዕቆብካና ዘስናኸና ክሳብ ዛ ሰዓት እዚኣ ስለዘብፅሕኻና ነመስግነካ ኣሎና እሱ ዋስተብኩ ከመ ይምሃረነ እግዚአብሔር ወይሳላይሌነ ክርያ ላይሶ መፍቀሪ ሰብ ስለዘልምነካ ኣሎና ካብ ምሕረትካ እንደለሎና ነዛ ቅድስ ዕለት እዚኣ ብኩሉ ዘመን ሂወትና ንዓኻ ብምፍራቅ ፍጹም ሰላም ክንፍፅም ሃበና ኩሉ ቅንኣትን መከራን ሕቡን ጉድን ዝኾነ ምልዓል ፀላእን ምኽሪ ሰይጣንን ምኽርፋ ሰባትን ኦ ጎይታ ካባይ ኣርሕብ ካብ ኩሉ ህዝብኻ እውን ኣርሕብ ካብዚ ቅዱስ ቦታኻ እውን ኣርሕብ ዝጥዕመ ዝሓይሽን ኩሉ ነገር ኣዝዘልና ተመነን ዕንቅርቤትን ኩሉ ሓይሊ ፀላን ክንረግዝ ስልጣን ሃበና ካብ ኩሉ ክፉእ ኣድሕነና ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ይትእትወና ብሓደ ወድኻ ጎይታና መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን የቕሬታን ምስኻ ማዕረ ብዝኾነ መሕወይ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ሎሙ ኩሉ ሳዕን ዘላለም ኣለ እንስ ለጸሎት እግዚኦ ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዝኾኑ ውሕደን ሕቡእን ክህደን ዘቕርቡ ከብኡ እናደለይ ዝህቦን ዘይብሎም ድልየቶም ኣብ መንግስተ ሰማይ ይቀበለሎም ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክን በእንተ ለያበውኡ መባ
ሰላም ለኩልክሙ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምን ደልና ኣሎና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦ ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ኣርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሃዮ ነዚ ህብስቲ እዚ ንጹህ ስጋ ወድኻ ክኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኑ እውን ክቡር ደም ወድኻ ክኸውን ንኹልና ንመድሓን ነብስናን ስጋናን መንፈስናን ሕሩጉን ፈውስን ይኹን ኦ ክርስቶስ ኣምላኽናን ንጉስናን ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ርህሩህ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም በምሳልቲ 3 መዓልትን 3 ለይትን ኣብ መቓብር ዝነበርካሉ ኣብዚ ብሩኽ ፃሕሊ እዚ ኣንቢርና ኣለና ንእዳውና ስጋኻ ከም ዝገነዙ ከም ኣእዳው ኒቆዲሞስን ዮሴፍን ግብርን ብውቕሳነትን ዕረፍትን ክንረክብ ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ዘለኣለም ዓለም ትእዛዝ ወተና ሐዋርያት ኣብ ልዕሊ ብፃይ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልን ኣይሕድር ስግዱ ለእግዚአብሔር በፍርሃት ዝኾነት መከራ መስቀልካ ከባናን የኃጢአት ማእሰር ዝበተካ ቅዱሳን ንኾንዶም ደቀ መዛሙርትኻ ንጹሓን ዝኾነ ኣገልገልትኻ ሐዋርያት ተቢልካ መንፈስ ቅዱስ ተኸደርካሎም መንፈስ ቅዱስ ተቐበሉን ዝሓደኩምሎም ኃጢአቶም ክሕደገሎም ንዘይሓደኩምሎም ግን ኃጢአቶም ኣይክሕደገሎም እዩ ዝበልካ እዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሓን ኣገልገልትኻ ኣብዚ ዓለም እዚ ኃጢአት ከሰስርዩን ኩሉ መዓሰርተ ዓመት ክፈቶም ክኣሰሩ ወጎይታ ንስኻ ሰጠን ክነት ይብካ ኢኻ ሕጂኻ መክበር ሰብካ ምሕረትካ ንልምን እንደልና ኣለና ምእንቲ ዘንባረትካ ሰብኡትና ንስና ኣቦታተይና ኣዴታተይና ኣሕዋተይና ሓተይ ምእንታይ ምእንቲ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣድኖም ዘለው ኩሎም ምእመናንን መዓምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ኃጢአትና ቁረፀልና ወጎይታ ፈሊጥና ብድፍረት ከይፈለጥና ብስህተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መቆለዋ ምክር ሰብ ጎይታ ኩሉ ፍጥረት ንኃጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ህዝብኻውና ፍትሓዮም ወጎይታ ነፍሳታ ጉርቲካ እናቲከ በኩረ ጽዮን እናትና ኤል ገብረ ክርስቶስ ወለተ ጥምቀት ኣብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ዓረፍ ንዓና ድማ ፍራስን ካምልኣና ቅዱስ ፍቓድካ መጻም ኣጽንዓና ወለዋሕ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማይ ምዝኾነ ረብኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ምእንቲ ቅዱሳት እግዚአብሔር ምሕረቱ ስሙራት ይገብረና ምእንቲ ዝሓደነ ስጋኦም ደሞ ንለምና ኣሎና አሜን ጎይታ ይቕረበለልና ናቱ ብነት ብንሱል ክንሕሉ ክህበና ምእንቲ ሃይማኖትና ንለምና ኣሎና አሜን ጎይታ ይቕረበለልና ክሳብ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማህበርና ንለምና ኣሎና አሜን ጎይታ ብምህረት ይቕረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽናትን ክህበና ምእንቲ ትዕግስቲ ነፍሳትና ንለምና ኣሎና አሜን ጎይታ ብምህረት ይቕረበለልና እግዚአብሔር ንስሙ ምእንቲ ቆጥረና ምእንቲ ቅዱሳን ሰማዕታት ንለምና ኣሎና አሜን ጎይታ ብምህረት ይቕረበለልና ንሳቶም
ከምዘስ ምርዎ ንሕናውን ክነስምሮ እግዚአብሔር ምንቲ ክህበና እሎምን ከፍለና ምንቲ ልኡካት ሐዋርያት እንምናሎና አሜን። ወጎይታ በምሕረት ያቅረበለልና እቲ ናቶም ስማታት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት እንምናሎና አሜን። ወጎይታ በምሕረት ያቅረበለልና ብንጹህ ልቡና ንሃይማኖት ቃል ብዘይጉለት ቃኑን ቤተ ክርስቲያን አገልግሎታ ንሳተኞም እሞ እግዚአብሔር ነዊ ዘመን ክሆን ምንቲ ርእሰ ሊቃነ ጳጳሳትና አባ አንጦንዮስ ብፁዓን ጳጳሳትና አባ መቃርስ ጳጳስን እንምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ናይ ክህነት ስልጣን ክባቶም ከራተ ትጋትን ፍራቱን ክሳብ መፈጸምታ ክቦም ጸማኦም ድማ ክቅበል ምንቲ ቀሳውስቲ እንልምናሎና አሜን። ወጎይታ ያቅረበለልና እግዚአብሔር ፍጹም ቅዱስናኮም ንጽሕና ክቀረቡን ጸማኦምን ፍቅሮምን ክዝክር ምንቲ ዲያቆናት እንምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ድሌት እምነቶም ክፍጽሙ ትግሃት ክቦም ምንቲ ትዳእቲ ዲያቆናት አንበብቲ መዘምራንን እንምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ልማናን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልብን ክሄድርን ጻማን ክቐበልን ምንቲ መበለታትን ረዳኢ ዘይብልን እንምናሎና አሜን። ወጎይታ በምሕረት ያቅረበለልና እግዚአብሔር አክሊል ድንግልና ክቦም ንእግዚአብሔር ውሉድን ኣውለድን ክኮኑ ጸማኦም ድማ ክቀበል ምንቲ ደናግል እንምናሎና አሜን። ወጎይታ በምሕረት ያቅረበለልና እግዚአብሔር አስቢት ዕጉሶም ክቦም ምንቲ ዕጉሳት ሰባት እንልምናሎና አሜን። ወጎይታ በምሕረት ያቅረበለልና ብንጽሕና ኮኖም ክሕሉ እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናንን እንምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ሰናይ ዕድልን ኃጢአት ንምስራይ ካልኣይ ሙላድ ንዝረክብሉ ጥምቀት ክቦም በማኅተም ቅድስት ሥላሴታቶምን ምንቲ ንጉሠ ክርስቲያን እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ኣብ መዋዕሉ ብዙ ሰላም ክቦም ምንቲ መፍቀሪ አምላክ መርሐ ሃገርና እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ፍርሃቱን ጥበቡን ክቦም ምንቲ መኳንንትን ሰብ ስልጣንን እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ነፍሲ ወከዝ ጥዕሞን ሕሾን ድልየቱን አቀዲሙ ክሓስሉን ክሓልየሉን ምንቲ ኩሉ ዓለም እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር መንገዲ የማን ከመርሆም ናብ ማደሪዮካ በሰላም ምንቲ ከመልሶም ምንቲ ባሕርን ብየብስን በአየርን ዝነገዱ ሰባት እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ንዕለቱ ሲሳዮም ክስርዓሎም ምንቲ ጡማትን ጹማትን እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ፈጺሙ ክረጋጎም ምንቲ ሁዝናትን ጎያትን እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ካብ ማእሰርቶም ምንቲ ክፈቶም ምንቲ እስራት እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ናብ ሃገሮም ክመልሶም ምንቲ ሙሉካት እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ትዕግስትን ቅኑ ትምህርትን ክህቦም ፍጹም ዋጋ ጸማኦም ክከፍሎም ምንቲ ዝተሰዱ ሰባት እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ብቅጡፍ ክወሶም ምሕረቱ ጸጋኡን ከልከሎም ምንቲ ሁማትን ድሁያትን እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር በደሎም ከይሓሰበ ካብ ቁጣው ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝብደሉ ኣቦታትና ናዴታትና ንሓዋትና ንኣሓትና እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ዝናብ ኣብ ዝደልዮ ቦታ ክየዝንም ምንቲ ዝናብ እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ንኣፍላክ ክሳብ ውስኖምን ዓቕሙን ክመልእ ምንቲ ማያት ኣፍላክ እንልምናሎና አሜን። ወጎይታ በምሕረት ያቅረበለልና እግዚአብሔር ምድሪ ዝስራእን ዘጥርን ክህባ ምንቲ መፍረይ ምድርን ነዞም በረኸቱ ንምን
ዞንና ዓይን ለቦናና አውዱ መንፈስ ሰላም ፍቅርን ከጸምደናን ዘለመናዮም እንቲ ክስምዓና ናብ እግዚአብሔር አምላክና ቀሪብና ንለምን። አሜን። ወጎይታ ብምሕረትካ ያቅረበልዕልና እምበር መንፈስ ቅዱስ ተንስል ነቢብና ብጽጋኡ ክንዓብሱን ክምካ ኣብ መሰረ ነቢያትን ሐዋርያትን ክህነጽ ጸሎትና ስሙ ክቕበል ንእግዚአብሔር አምላክና ንለምኖ።
መቅደስ ዘይሰሪሃ እግዚአብሔር አምላኽና ቀደም ብኢድ ባሪኻ ኢየሱ ወድነው የቕፅር ኢያሪኮኹም ዘፍረስካ ኹም ብቓል ባሪኻ ቅፅር ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚያ ደው ኢሉ ምልዕተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኺ እዩ ንስኺ ካብ እንስቲ ብርኽቲ ኢኺ ናብ ክርስቶስ ወዲ ክለምንልና ሓጢኣትና ሓገልና ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሆይ ኩሎ ጊዜ ጀኔው ዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሆይ ኩሎ ጊዜ ጀኔው ዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሆይ ኩሎ ጊዜ ጀኔው ዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሆይ ኩሎ ጊዜ ጀኔው ዘልፈኒ ለዓለም ዓለም አቦይ ቀሲስ ብቅዱስ ጸሎትካ ክንዝክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓዛታን ክነትካ ካብ ጽድቂ ሓሉ ናይቶም ኣቦ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሆይ ኩሎ ጊዜ ጀኔው ዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሆይ ኩሎ ጊዜ ጀኔው ዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሆይ ኩሎ ጊዜ ጀኔው ዘልፈኒ ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ሆይ ኩሎ ጊዜ ጀኔው ዘልፈኒ ለዓለም ዓለም ኩሉ
ወዘያፈቅሮ ለእግዚእነ ወመድኃኒነ ኢየሱስ ክርስቶስ ወዘየአምን ዘእቶ ማርያም ቅድስት ድንግል በክሌታ ቦተ መንፈስ ቅዱስ እስከ ምጽአቱ አዳስ በከመ ይቤ ጳውሎስ ወዘለ ይኩን። ቀላቲ መልእክቲ ጴጥሮስ ምዕራፍ 10 ክሳብ ቁጽሪ 10 ክሳብ መዳታ ኩሉ ንጎይታናን አምላክናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልና ምስጋን ድንግል ካብ ዝኾነት ቅድስት ማርያም ምውላዱ ዘይኣምን ዘበለን ካብ ከምቲ ሐዋርያ ቅዱስ ጳውሎስ ዝተዛረቡ ክሳብ ሓድሽ ምጽአት ጎይታ ዝተፈልየ ይኹን። ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 5 ካብ ቁጽሪ 1 ክሳብ 10 ግናከ ኣሕዋትየ እታ መዓልቲ ጎይታ ከም ስራቅ ኮይና ብለይቲ ከም እትመጽእ በዓላትኩም ኣርጊጽኩም ትፈልጡ ኢኹም እሞ ብናይ ዘመናትን ጊዜታትን ክንጽሕፈልኩምሲ ኣይድልየኩምን እዩ። ሰላምን ደሓንን ይኽብሉ ከለዉ ንጥንስቲ ቅልውላኩም ብሕዛብ ሽዑ ጥፍኣት ብድንገት ይመጾም ከቶ እውን ኣይከምልጡን እዮም። ንስኻትኩም ግና ኣሕዋትየ ኩላትኩም ደቂ ብርሃንን ደቂ መዓልትን ኢኹም እሞ እታ መዓልቲ እቲኣ ከም ሰራቂ ከይትመጸኩምሲ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮንናን ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ። እቶም ዝድቅሱስ ብለይቲ እዮም ዝድቅሱ፣ እቶም ዝሰኽሩን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮንናስ ድርዕ እምነትን ፍቕርን ነታ ተስፋ ምድሓንን ከም ቁራዕ ርእሲ ጌርና ተኸዲንና ንጠንቀቕ። ኣምላኽ ብጎይታና ኢየሱስ ክርስቶስ ምድሓን ክንረክብ እምበር ንቁጥዓስ ኣይመደበናን። ክርስቶስ እንተ ነቂሕና ወይስ እንተ ደቂስና ምስኡ ሓቢርና ብህይወት ምእንቲ ክንነበር ኢሉ ስሌና እሞተ። ስለዚ ከምቲ እትገብርዎ እውን ዘለኹም ንሓድሕድኩም ተመዓዓድ እሞ እታ ሓደ ነቲ ሓደ ይህነጾ። First to
Colossians chapter 5, verse 1 to 10. Now, brothers, about time and dates, we do not need to write to you. For you know very well that the day of the Lord will come like a thief in the night. While people are saying peace and safety, destruction will come on them suddenly as labor pains on a pregnant woman, and they will not escape. But you, brothers, are not in the darkness, so that this day should surprise you like a thief. You are all sons of light and sons of the day. We do not belong to the night or to the darkness. So then, let us not be like others who are asleep, but let us be alert and self-controlled. For those who sleep at night. For those who get drunk at night. But since we belong to the day, let us be self-controlled, putting on faith as love and love as a breastplate, and hope of salvation as a helmet. For God did not appoint us to suffer wrath, but to receive salvation through our Lord Jesus Christ. He died for us so that whether we are awake or asleep, we may live together with him. Therefore, encourage one another and build each other up, just as in the fact you are doing. بركتنا حاب فقرنا ولد حابتنا مركز قدوس عب قدس صراحة صيون عب لعلى قدسنا قوتاتنا هنا كم زوردة قوم دماء عب لعلين عب لعليهم عب لعلي زعرف نفسات قوتاتنا أديتاتنا أحواتنا أحدنا بقرة صيون ناتنائيل قبل كريستوس ولدت تركت عبرات صيون إلسابيتن مسكولهم سماتات إرتران يكون ቅዱስ ሐዋርያ ጳውሎስ ሰናይ መልእክት ፋሲዶያን ዘነሳይ አድሊለ ሰላም ለኩልክሙ ናይ ጎይታናን መድኃኒናን ኢየሱስ ክርስቶስ ሐዋርዩን አገልጋሊውን ዝኾነ ሐዋርያ ቅዱስ ጴጥሮስ ዝንገር ቃል እዚ ጸጋኡን በረኸቱን ምስ ኩላና ህዝቢ ክርስቲያን ይኹን። ካልኣይ መልእኽቲ ጴጥሮስ ምዕራፍ 3 ፍቕዲ 10 ክሳብ ፍጻሜ። መዓልቲ ጎይታና ግና ከም ሰራእ ኮይና ክትመጽእ እያ። ሽዑ ሰማያት ጠዋዕዋዕ እናበለ ክሓልፍ እዩ። ፍጥረት ሰማይ ብሓዊ ነዲዱ ክመክኽ እዩ። ምድርን ኩሉ ኣብኡ ዘሎ ነገርን ክነድድ እዩ። እቲ ኩሉ ከምዚ ኢሉ ዝጠፍእ ካብ ኮነ እንታይ ዝዓይነቶም ሰባት ኢኹም ክትኾኑ ዝግባኣኩም? ነቲ ኣምላኽና ዝመጸላ መዓልቲ እናተጸበኹምን እናተቐላጠፍኩምን ብቅዱስ ህይወት ብፍርሃት እግዚአብሔር ክትነብሩ እዩ ዝግባኣኩም። እቲ መዓልቲ እቲኣ ሰማያት ብሓዊ ከም ዝጠፍእ ፍጥረት ሰማይ ከዓ ብረስኒ ከም ዝመክኽ ክትገብር እያ። ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽባእ ኣሎና። ስለዚ ከዓ ኣቱም ፍቑራተየ ነዚ እናተጸበኹምሲ ብዘይ ነውርን ብዘይ መንቅብን ምስኡ ዘለኩምን ኮይንኩም ክትነብሩ ተጋደሉ። እቲ ጎይታና ንኸድሕነኩም ኢሉ ዘርእዮ ዘሎ ትዕግስቲ ሕሰቡ። እቲ ፍቑር ሓውና ጳውሎስ ግን በቲ ዝተዋህቦ ጥበብ ብዛዕባ እዚ እዩ ዝጸሓፈልኩም። ንሱ ብዛዕባ እዚ ነገር እዚ ክዛረብ ከሎ ኣብ ኩለ መልእኽታታቱ ከምዚ እዩ ዝገብር።
ኣብቲ ንምርዱ ዘሰግር ሓያሎ ነገር ኣሎ። እቶም ደናቑርን ዘይጽኑዓትን ከዓ ከምቲ ነቲ ቅዱሳት መጽሓፍቲ ዝጠዋውይዎ ንጥፍኣት ገዛ ርእሶም ይጠዋውዩ ኣለዉ። ንስኻትኩም ግና ኣቶም ፍቑራተየ ነዚ ድሮ ትፈልጡ ኢኹም እምበኣር ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብቲ ጽኑዕ መሰረትኩም ከይትወድቁ ተሓለዉ። ብናይ ጎይታና መድሓኒና ኢየሱስ ክርስቶስ ጸጋን ንዑ ንምፍላጥ ገና ዕበዩ። ንዑ ሕጂ ንዘለዓለም ዓለም ክብሪ ይኹኖ ኣሜን። Second Peter, verse 3-10. His divine power has given us everything we need for life and godliness through our knowledge of him who called us by his own glory and goodness. Through these he has given us his very great and precious promises, so that through them you may participate in the divine nature and escape the corruption in the world caused by evil desires. For this very reason, make every effort to add to the faith goodness, and to goodness knowledge, and knowledge self-control, and to self-control perseverance, and to perseverance godliness, and godliness brotherly kindness, and to brotherly kindness love. For if you have possessed these qualities in increasing measures, they will keep you from being effective and unproductive in our knowledge of our Lord Jesus Christ. But if anyone does not have them, he is nearsighted and blind, and has forgotten that he has been cleansed from his past sins. Therefore, my brothers, be all more eager to make your calling and election sure. أنتم أخواتي علم فوتهم كل حلافي أمه نزعب زعلم زلنا يتفتوا. ሰላም ለኩልክሙ ምስለ መንፈስከ ረድኤቶምን ምስ ኩልናት በክርስቲያን ኮን ምስለ ነፍሳት አግርቲ ቋይማቲከ በኩረ ጽዮን ተስፋ ናትናኤል ገብረ ክርስቶስ ወለተ ጥምቀት አብርሃ ጽዮን ኤልሳቤጥ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሐዋርያት ምዕራፍ 26 ካብ ፍቕሪ 1 ክሳብ 15 ኣግሪጳ ከዓ ንጳውሎስ ብናይ ርእስኻ ክትዛረብ ተፈቒድልካ ኣሎ በሎ። ሽዑ ጳውሎስ ኢዱ ዘርጊሑ ንርእሱ ክመፀረየላ መለሰ። ወንጉስ ኣግሪጳ ኩሉ ስርዓት ኣይሁድን ክርክሮምን ትፈልጥ ኢኻ እሞ ሎሚ ምናዳ ኣብ ቅድሚኻ ብኣይሁድ እኽሰሰሉ ብዘለኹ ዘበለ ነገር ክመፃረ ስለ ተፈቕደለይ ነዛ ርእሰይ እተመስገነት ገይረ እሪኣ ኣለኹ። ስለዚ ከዓ ብትዕግሥ ክሰምዓኒ ልምነካ ኣለኹ። በኣርካስ ካብ ንእስነተይ ጀሚረ ኣብ ማእኸል ህዝበይ ኣብ ኢየሩሳሌም ዝነበርክዎ ንብረተይ ኩላቶም ኣይሁድ ይፈልጥዎ እዮም። ክምስክሩ እንተደለዩስ ከምቲ ካብ ኩሉ ዝጥንቀቕ ወገን ኣምልኾን ፈሪሳዊ ከም ዝኾንኩ ንሳቶም ካብ ቀደም ጀሚሮም ይፈልጡኒ እዮም። ሕጂ ድማ ስለቲ ኣምላኽ ንቦታትና ዝሃቦም ትፅቢት ተስፋ ክፍረደኒ ደው ኢለ እነኹ። ነዚ ትፅቢት እዚ ከዓ እቶም 12
ዓልየትና ለይትን መዓልትን ተጊኦም እናኣገልገሉ ናብኡ ክበጽሑ ተስፋ ይገብሩ ኣለዉ። ወንጉስ ኣግሪጳ ስለዛ ተስፋ እዚኣ እየ ብኣይሁድ ዝኽሰት ዘለኹ። ኣምላኽን ምውታት ከም ዘተንስኦም ደኣ ስለምንታይ ከምዘይ እመን ነገር ገርኩም ትርእይዎ ኣለኹም? ኣነ ንርእሰይሲ ምስም ኢየሱስ ናዝሬታዊ ዝጻረር ነገር ክገብር ግቡኦይ ምዃን እኳ ይመስለኒ ነይሩ። እዚ ድማ ኣብ ኢየሩሳሌም ገይረዮ ካብ ሊቃውንቲ ካህናት ስልጣን ተቐቢለ ንብዙሓት ካብ ቅዱሳን ናብ ቤት ማእሰርቲ ኣእተኽዎም ክቐትልዎም ከለዉ እውን ሰመርኩ። ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐጻዕኹ ብሓሳር ክጽረፉ እጽብበሎም ነበርኩ። ናብተን ኣብ ወጻኢ ዘለዋ ከተማታት ክሳዕ ዝሰጎም ኣዝየ ተሃንደድክዎም። በዚ ነገር እዚ ብትእዛዝ ሊቃውንቲ ካህናትን ብፍቓዶምን ናብ ደማስቆ ክኸይድ ከለኹ ንጉስ ቀትሪ ኣብ መገዲ ከለኹስ ካብ ፀሓይ ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያቶም ምሳይ ዝኸዱ ዝነበሩን ከንጸባርቕ ከሎ ረአኽዎ። ሁላትና ናብ ምድሪ ምስ ወደቕና ከዓ ብቋንቋ ዕብራይስጢ ሳውል ከመይ ከትሰጐኒ ናብ ኣንፊ ብልሒ እንተኣድሓርሓርካ ንዓኻ ይገደካ ኢሉ ዝዛረበኒ ድምፂ ሰማዕኹ። ኣነ ድማ መኒኻ ጐይታ ይበልክዎ። ጐይታ ከዓ በለኒ ኣነ እቲ ንስኻ እትሰጎ ዘለኻ ኢየሱስ እየ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ። ጐይታና ኢየሱስ ክርስቶስ ከዓ ዝኣምኑ በዝሑ እግዚአብሔር አምላክና መስዋዕት አቦና አብርሃም ዝተቐበልካ ክንደይ ሳሙድ በጀኸም በጊዕ ኣዳሊኻ ዘውረድካሉ ጎይታኸም መስዋዕትና ዝማዕዛዕጣና እንተቐበል ኣብ ክንዱ ድማ ብዕሳልኻ ምሕረትካ ካብ ልዓሊ ለኣኸልና ካብ ኩሉ ጽዩሽን ሓጢኣትና ንጹሓን ክንከውን ግበረና። መፍከሪ ሰብ ኣብ ቅድሚ ናይ ንስናኻ ምስጋና ነቕርበልካ ከነገልግል ዝበቕዓና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግለካ ኣብቅዓና። እግዚኦ ተሳለነ ሰላም ለኩልክሙ ኦ ጎይታ ካብ ወሰን ክሳብ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምናካ ኣሎና። ምንቲ ሐዋርያት ጉባኤ ዝኾነ ሰላማት ቤተ ክርስቲያን በእግዚአብሔር ወንቅነት ዝኾነ ጸልዩ። አሜን። ጎይታ ይቅረበልና። ኦ ጎይታ ነፍሲ ኣቦና እንተን የስዕርፍ ኣብ መንግሥተ ሰማያት ድማ ጻድቃን ኣሕድሮም ሓላዊ ከምዘይብለና ባጊዕ ክንከውን መጣል ተኽላ ዲያብሎስ ከይበታትነና ካበና ዝተፈልየ ፍቓድከ የሳለቐልና ኣብ ክንድኡ ሩህሩህ ሓላዊ ኣብ መንበሩ ኣንብረልና። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነ በሰላም ይሲም ለነ የንቲሁነ ላውሄር ዋቀበ ዲበ መንበሩ። አሜን። ጎይታ ዘብለልና ጎይታ ንማሕበርና ዘኩሮ ምንባርኮ መንቅድስ ምፅን ዝኾነት
بزي مسنخالن بزي مقراصن فقد كحقبرو صقاخا عدلو بقنعتا حيوانات زعرفو بوتاتنا نديتاتنا حواتنا نحتنا سناي موالها صلي بنت ما يبرنا وقبات لكلنا آمين قويت أملاخ يتنسمو صلاة خايم بطنو سبروخن سمكا سلو سبات أبقى مقس كاير حقو زبخا قنا كل جزي فقاد كابز قورو برخة ألفنا إلى فاتن تلفيتا إلى فاتن بروخات يخنو بحاد ودخا مسقانا سلطان المسؤول منفس قدس البوز اللكا لهم كل ساعة عند زلالة مالا نحنا تلمنا لقى قبل استملا قدس كل جزي دقل زخان كلالي تاملا خد كريستوس داسي بالكي حاجاتنا خحد قلنا صلتنا نبلع علينا فقر ودخ عرقلنا بحاجينا يجد كبران زغنا كرسوس أبلغنا زولد كلنا دسي بالكي ولد ستدنقل نفساتنا معرد قبلنا حاجاتنا حد قلنا نبويتانا لمن لنا ودنقل مريم قدس النسة ولايت أملاق دسي بالكي بحاكم أنت دك سبت لمني حاجاتنا حد قلنا نفسوس ودخل من لنا حاكم نقص زغانكي ونسة دنقل دسي بالكي او ناي بحرينا تمكحت زغانكي دسي بالكي ونا ماني الأملاخنا زولد كلنا دسي بالكي أبقد مقويتانا يسوس كريستوس ناي بحاكم تعارغ زغانكي محرد غيرو حاجاتنا من تحاد قلنا تذكرنا لمنا كلنا
ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጎይታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕንጨይቲ መስቀል ተሰቕለ ኦ ጎይታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ሰፍሪ ተንሥአ ምስጋና ንሰማይ ዝዓረገ ኣብ የማነ አቡ ዝተቐመጠ ሕያዋንን ንሙታን مساءتهم زنبر نتاب بفران رعدن تلمنا نفس زي سنن محاساب كل زفلت معلنا غاز مرمر كي لمنا يوزلينا فريتو فقد ويبنا زي مترتار نسوع كلنا سمعنا زي مرمر برهان بشراوي سماعتي نايتو محريرو بزنبر لي كان ملاقتي مسقانا ماليت سمعيو ويتان لمنا كلنا سمعنا نعخان مسقان نعخان ودس نعخان بارخ اللونا بأخاد مغنسألنا بإمنا زي قوارز كالهبنا وبويتان احنا بارد كان مسكنا كلنا
ንጸማማት ወጽሖንካ እዮም መዘለፎን ጸልማት ካሳኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብሉ ንቅዱሳኑ ዘብሪ ፀሓይ ብምድፍታኑ ኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኸ ንኩሉ ድማ በብዘለየ ቀዲምካ ሓለኻ ንመላእክት ዝፈጠርከ ኣብ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላእኻ ዘላብ የዚ ዘይበርስን ዘይምርመርን ዘይርአ መንፈሲ ነዘበሰርካና ንስኻ ምስግን ኢኻ ስምካው ንመሰንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎን ገበርካና ካብ ሰብ መራሕቲ ኹኑ ነቶም ብኣኻ ዝኣምንቑን ሕልና ዝሃብካ ንስኻኢኻ ንኩሉ ሓይሊ ጸላእ መንፈስ ክንረግስ ሃብካና ዘይፍታሕ ክንፈትሕ ምስ ኣቦኻ ፍቕር ገበርካልና ማእኸልና ኮይንካ ዓረካና ኦ ጎይታ ነቶም ዝልሙንኻ ስምዓዮም እዞም ልምነካ ይንከሰስ ኣብ ግዜ ክስብልዕል ጸላኢና ዓወት ሃበና ካብ ምትላል ጸላእ ክንሕሎ ዘይቋር ጸሎት ሃበና ኦ ዘለኣለማዊ ንጉስ ስማዕ መበለታት ጸላእና ንዘኽተማት ተቐበል ብሓጢኣት ንዝረኸሱ ምሕረትካ ጽንዓ ኣስዋለም ብምንጥፋኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዐ ኾነና እስመለክ እግዚኦ ኣምላክነ መንግስተ ብሩኽ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መልአካ ቅዱስ ሩፋኤል ሊካ ድማ አምላክና ተራዳአና እናአትዎ ዘለና ዘመን ድማ አምላክና በሐሳብና ንልወጠሉ መገድና ዝቕየረሉ ብመንፈስ እናዓብየሉ ናብ ሰማይ እንጥምተሉ መገድ ንስሓ ሒዝና ናብ ቅዱስ ስጋኻን ክቡር ደምካን ንበቕዓሉ ዘመን ግበረልና እቲ ዘመን ዘይኮነ ክሕዳስ ንሕና ክንሕዳስ ንሕና ክንልወጥ ኣምላኽና ንስኻ ርድኣልና ነፍሳታ ኣክብርቲ ኳእማቲከ በክረ ጽዮን እናትናእየል ገብረ ክርስቶስ ወለተ ጥምቀት ኣብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ንጽንን ዓኸባኻ ይመስኻ ጸነንዓልና ካብ ዳግማይ መትን ሓዘንን ብኻትን ሰውረልና ኣብ ሕማም ዘለዉ ብጸሎት ዘኩርና ዝበሉና ስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ እሞ ንኩሎም ሕማሞም ፈውስ ስቃዮም ኣቕልል ቅዱስ እግዚኣብሔር ኣምላኽና ጠምየም ጸምየም ዘለዉ ንስዓልና ብስጋ ኣብ ነፍሲ ተኣስር ፍትሓልና ኣብ ፀበባ ኣብ ሽግር ኣብ መከራ ዘለዉ ድማ መሰረ ፍጠረሎም ኣብ ሰማያት ትነብር ኣቦና
ጸልይልና ለምንልና ኢየሱስ ክርስቶስ ስሉስ ቅዱስ ናብን ወልድን መንፈስ ቅዱስን ክብር ምስጋና ይኹን ሎሙ ኩሉ ሰዓት ዘላለም ቅዱሳን ደቀ መዛሙርትኻ ንጹኣን ሐዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኸ ይረኣዩ ነዚ ንስኻትኩም ሰምዑ ዘለኹም ሰምዑ እንደለዩ ግናኸ ኣይሰምዑ እናታትኩም ግና ዝርያ ዓይንትኹምን ሰማዕ ይዛንኩም ልምሳኔን ዝበልካዮም ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግብረና በእንተ ወንጌል ቅዱስ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ሰዓርያ ንቐርብ ኣሎና ንዘለኣለም ዓለም تفينوا منفسك ويتفطروا وتهدس قصا لمدر لا يكون صفاته لእግዚአብሔር العالم ትንፋስካ ትልእኽ ይፈጥሩ ንገጽ ምድሪ እውን ተሕድሳ ክብሪ እግዚኣብሔር ንዘለዓለም ይንበር وتيدس قصا لمدر لا يكون زواتي لذي عبيه